ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሻዕብያ ከዓ ኣነ ዋላ ሕዚ እውን ኣይኮነ ፍዕቲ ሕዚ እውን ብጣዕሚ እዮም ዘፍርሑኒ፣ ሰራዊት ሻዕብያ ብጣዕሚ እዮም ዘፍርሑኒ። እንድሕር ተጎዲእኹም ኮንኩም ውሽጥኹም ይቕረ በሉና። TPLF ክዕርዮ ዝግብኦ ይዕሪ። ሓንሽሹልና ቃልሲ ናይ ህዝቢ ትግራይ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን፣ እሱ ይሰኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ክንርኢ ኣብ ቦታና ተረኺና መፂና ኣለና። ናፊቅኩም ኖ ንእሸይ ተነፋፊቕና ነገር። ኣይትሕፈሩኒ፣ ኣይትሕፈሩኒ፣ ከምኡ ኢልኩም ኣይትርእዩኒ፣ ከምኡ ኢልካ ኣይትርእዩኒ፣ ሕደጊ ሕደጊ፣ ኣነ ብጣዕሚ እየ ዝሓፍር። ብምቕፃል ኣሕዋት፣ እዚ ናብ ቪድዮና ከእትወኩም ዘረባ ከይነበዝሕ፣ ነሻና እዚ ሓደሽ ዲኹም? ሓደሽ ምዃን ይትፍተዩ፣ ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ነይረስዕ። ሕዚ ናብ ቪድዮና ከእትወኩም እየ፣ ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮ ናብ መጀመር ክኾነና ብዚኣ ንጀምር። 8 ዝጎደሎ 50 ክንደይ እዩ? 8 ዝጎደሎ 50 ክንደይ እዩ? 8 ዝጎደሎ 50። 8 ዝጎደሎ 50። እዎ። 8 ዝጎደሎ 50። ቀላል ከያ ብሮ። 8 ዝጎደሎ። ኣንታ ክልተ ኣእዳውካ ኣይትፈልጠን እንዲኻ ትቆጽረና ኣንታ። 25 ፍርቂ። 8 ዝጎደሎ 50። የስ። 8 ዝጎደሎ 50። 25። ዋ፣ በስመ ኣብ ወመንፈስ ቅዱስ። ዋ። 25? 25? ካበይ ምጽኻዮ ንገር። 8 ዝጎደሎ 50፣ 25፣ ሃው? እዚ ናይ ድዩ ብሓቂ? ሓቂ። 11። ኣታ ሓወይ፣ ሓንቲ ፍቅደለይ ክኸስስ ሓንቲ ግዜ። 8። በስመ ኣብ። በይዛኻ፣ በይዛኻ። ጭራሽ ይደግም ኣሎ፣ 20 ነገለን፣ 10 ኣይኽእላን ዶ? 42። 50። ያ፣ 158። እዛ ወልሲ። እስካ እታ ሕቶ ድገመለይ። 8 ዝጎደሎ 50 ክንደይ እዩ? 8 ዝጎደሎ 50፣ 42። በስመ ኣብ። 04። በስመ ኣብ። ኣሕዋት፣ እንታይ ኢና ኮይና? ንሓቆም ድዮም? በቃ፣ 8 ዝጎደሎ 50፣ 11። ኣሕዋት፣ ናይዛ ሕቶ መልሲ ኣነ ዋላ እንደ ዘይፈልጣ፣ ማለት ይፈልጣ እንደ፣ ግን ኣብዚ ካብ ዝነግረኩም፣ ኣብ ኮመንት እስቲ መልሱልና። ማለት 8 ዝጎደሎ 50 ክንደይ እዩ? እሺ ኣሕዋት፣ ካብዚ ምቕፃል እዛ ደርፊ እዚኣ ክጋብዘኩም፣ ብጣዕሚ እየ ዝፈትዋ። ካብኡ ባዕሉ እዚ ደራፊ እዚ ይደርፈልና ኣሎ። ክጋብዘኩም። እንታይ ትኸስቢ ዘለላይ፣ ንዓይ ደርቢኺ ወብስኻይ፣ ዘይምነገርክኒ ዕምበባይ፣ ኣብ ምጅማሩ ኣፋልማይ፣ ዝፈቃር ልበይ ከይሓመመ፣ ምገደፍክዎ ቀዲመ። ሕጂ እንታይ ይኹን ሓበነይ፣ ዘይገለ ኣላይ ንበይነይ። እሺ ኣሕዋት፣ እዚኣ ትመስል እዛ ደርፊ። ከምዚ ከማይ ትፈትዋ ኣለኹም ዶ? ማለት ናይ ቀደም እንድያ፣ ጸኒሓ እንድያ፣ ተወሰነ ዓመት ገይራ እያ። ካብኡ ግን ብጣዕሚ እየ ዝፈትዋ፣ ብጣዕሚ እየ ዝፈትዋ። ሄይ ጋይስ፣ ብሩኽ ሰንበት ይግበረልና። ሎማዓንቲ ብንግሆኡ ተላዒልና ቤተ ክርስቲያንና ከይድና፣ ተሳሊምና፣ ተመሊስና። ብድሕሪኡ ምሳሕ ክሰርሕ ስለ ዝሓሰብኩ ወደይ ኢለ ናፓ ደቂሰዮ እየ መፅየ። ሐዚ ምሳሕ ሰዓት ክትበፅሕ ተወሰነት 1 ሰዓት ፈረቓ ከባቢ ስለ ዝቐረያ ኩለን ሳይድ ብሳይድ ገይረ ክሰርሐን ዝሓሰብኩ፣ ጥብሲ ብጎኒ፣ ካብኡ ለለ ብቲ ይስራሕ ኣሎ ኣሕዋት። ከም ዱለት ነገር ብዝተጠሓነ ስጋ ገይረ፣ ካብኡ ቀይሕ ፀብሒ፣ ካብኡ ለለ ከም ኣትክልቲ ክኾነና ለ ብጎኒ ቆስጣ ነገር እየ ክሰርሕ ሓሲበ እኒኤኹ። ካብዚኣ ቃርያ የእትየላ፣ ካብኡ ብጎኒ ጎኒ ኩሉ እየ ብሓደ ላእትኹ ሰርሐዮ። እዚኣ ለ ሚጥሚጣ እየ ዝገብረላ ኣለኹ። መቃፀሊ ነገር ሰ እየ ብጣዕሚ እየ ዝፈቲ። እና ከምዚኣ ገይረ ፀብሒ ኣቃሚመ ምስ ወዳእኹ፣ ካሊእ ለለ ቁርሲ ቡና ክሰርሕ እየ ዝሓሰብኩ ነይረ። ንቡናና ክኾን ሕምባሻ ብጣዕሚ እየ ዝፈቲ። እና ሕምባሻ ለለ እዚኣ ክሰርሕ፣ ብጎኒ ሳይድ ገይረ ክሰርሕ ሓሲበ እኒኤኹ። እስካዕ እዛ ሕምባሻ ትበፅሐለይ ኢለ፣ ያው ምግብና ምሳሕና ሆፕፉሊ በሊዕና ንውድእ ኢና። እዚኣ ትመስል ሰንበትና እንግዲህ ምሳሕና ቀራሪብና ከምዚኣ ንበልዕ ሓሲብና እኒኤና። ናይኹም ሰንበት ከ ከመይ ይኸደልኩም ኣሎ? እንግዲህ በቃ እዚኣ ለብ ያ ክሎዝ ኣሕዋት፣ እዚ ቪድዮ እዚ ኣኽለና። ኣቐኒእኽና ዝሓፍተይ፣ ቀኒእና። ብምቕጻል ኣብ ወጻኢ ከምዚ ጌርኩም ሰንበት እንድሕር ትሕልፍዎ ተለኹም ሲ ምንም ዳርጋ ዓድኹም ኣይትናፍቑን ማለት እኮ እዩ። ከምዚ ዝበለ ሰንበት እንድሕር ዝሓልፍ ኣሎ ተኾይኑ ብጣዕሚ ደስ በሃሊ። ከምዚኣ ጌርኩም ክትሕልፍዋ ፈትኑ። ምኽንያቱ ከይድብረኩም ከይስምዐኩም ማለት እዩ። ሰብኣይ መፅእ ገለ ምሽ? ኣንቲ ጓለይ መዓረይ፣ ኣንቲ ጓለይ መዓረይ፣ ኣንቲ ጓለይ መዓረይ፣ ኣንቲ ጓለይ መዓረይ። ኣንታ ኣበባ ጓለይ፣ ኣንቲ ምጋሽ ዳሸንልከይ፣ ኣንቲ ምኻድ ዳሸንልከይ። ወሓጦ ዳ ወሓጦ፣ ዋ፣ እንታይ ይበሃል ኮይኑ? ኣንታ ከመይ ነየ መኽብቶ፣ ኣንታ ከመይ ነየ፣ ኣንታ ከመይ ነየ መኽብቶ። እዘን ኣናእሽቱ ዋልድ ምፅእ ብላ ምሽ? እሰን ከዓኒ በስመ ኣብ። ኣሕዋት፣ እዚ ቆልዓ ዝረእኹሞ ማለት እዩ፣ ዝኾነ ሓዘን ወይ ምብጻሕ ገለ ተሃልዩ ኣይሓፍርን እዩ። ምኽንያቱ እዚ ኩሉ ተኽእሎ ኣለዎ። ተደልዩ እዚኣ ይጥቀም፣ ተደልዩ እዛ ኣይጥቀም፣ ተደልዩ ሽፍን፣ ኩሉ ሙሉ። ንሕና ኣወዲድና ከይድካ ሱቕ ኮፍ። ናበይማ? ቆጸራ እኒኣትኒ ኣብዛ መናፈሻ ኣብቲኣ። ይቕንዓኻ እሞ። ሄሎ። ሄሎ። ዋ፣ ታማ ቀጺዕኽኒ። መጺአ ነይረ እኮ እየ። ኣብዚ መናፈሻ ኮፍ ኢልካ እናሃለኻ እኮ ብድሕሪት ኮይነ ይርእየካ ነይረ እየ። እሞ ምስ መን ድዩ ነይሩ እዚ ቆጸራ? መጺኺ ሰላም ኣይትብልን ዲኺ? ንሓ ደኣኻ እንዲኻ ነይርካ። ኣሃ፣ ደቢርኒ እኮ እዩ። ኣደገያ ቃሉ ንዓባት ኣሁን ሓደ ኣብ ዴት መዓልቲ ከይድካ ኣብኡ ዘይግበር ነገር ክትገብር። ውዛእ። Stop it. Get some help. ሰው ሳይሎን ኣለዉ ኣሕዋት ትሕቲ ባሕሪ። እሺ። መጓዓዝያ ኣብ ትሕቲ ባሕሪ። እዚ ትርእይዎ ዘለኹም ኣብ ትሕቲ ባሕሪ ዝኾነ መጓዓዝያ ኣብ ቻይና ብኢንጂነራት ቻይና ዝተሰርሐ እዩ። ብጣዕሚ ከም ትርእይዎ ዘለኹም ብዘገርም ብዘደንቕ መጓዓዝያ፣ ሰብ ኣብ ላዕሊ መጓዓዝያ ትሽገር፣ እዚኦም ከዓ ኣብ ታሕቲ ከም ደስ ዝበሎም መጓዓዝያ ይሃንጹ ኣለዉ። ከም ዝሪኦ ዘለና 2050 እዮም ዝነብሩ ዘለዉ። ቴክኖሎጂ ቻይና መትሓዚ ተሳኢንዎ ኣሎ ኣብዚ ሕጂ እዋን። ናይዞም ቻይና ነገር ኣይውዳእን እንድዩ። ኣነ ዘፍርሓኒ ዓለም ከይቅይሩ ጥራይ፣ ወይ ብታሕቲ ታሕቲ ወይ ብላዕሊ ላዕልስ ንሕና ከይንስእኖም፣ ኣብ ገለ ዓለም ቀይሮም ንዓና ከየመሓድሩና እሞ ሽግር ከይመጽእ እምበር ብምዕባለሲ ኣዝዮም ተወንጭፎም እዮም። 2050 እዮም ዝነብሩ ዘለዉ ኣብዚ ሕጂ እዋን። ቻይና ኣብዚ ሕጂ እዋን 29.5 ቢልዮን ኣብ ኣፍሪቃ ኣዋፊራ ትርከብ። 52 ቢልዮን ከዓኒ ንድኻታት ሃገራት ኣፍሪቃ ኣለቂሓተን ትርከብ። እዚ 52 ቢልዮን ኩሉ ግዜ ዓመታዊ እንዳወሰኸ እዩ ድኸይድ፣ እቲ ዕዳ እንዳበዝሐ እዩ ድኸይድ። ስለዚ ብእዋኑ ክኸፍልኦ እንተዘይክእለን ክመልስኦ እንተዘይክእለን ከዓ ዘለወን ሃፍቲ እየን ንቻይና ዘረክባ። ቻይና ትወስዶ ማለት እዩ። ወደብ ተልይዋ ሓንቲ ሃገር እቲ ዕዳ ክትመልሶ ተዘይክኢላ እቲ ወደብ ቻይና ትወስዶ። እሺ ኣሕዋት ኣፍሪካውያን ኩላትና ልቓሕና እናመለስና ብምቕጻል እዛ ነገር እዚኣ ምስ ረእዩሲ ብዙሓት ኣሕዋትና እንታይ ድዮም ጠይቖም? ካብ ሊብያ ናብ እዛ ሽም መሻገሪ ዘሎ መንገዲ እቲ ባሕሪ እቲ ብዙሕ ሰብ ዝሞትሉ ኣሕዋትና ገለ መለስ ከምኣ ተትጅመር ብታሕቲ ተትጅመረልና ብመኪና ገለ መለ ኢሎም ንሓተቱ ነይሮም። ተዝስርሐልኩም ደስ በሃሊ ነይሩ፣ ጽቡቕ ነይሩ። ምኽንያቱ ካብ ኩሎም ብኡ ናኸዱ ሕማቕ ነገር ዝገጥሞም ከምዚኣ ተትሰርሐልና ቻይና። እንታይ ይመስለኪ ቻይና በይዛኺ? እዚ ኸዓ ዝፈትዎ መሓዛይ ሰላም በሎ። መሓዛይ? ኣታ ቤቢ እኮ ወዲ እኮ እዩ። ኦ፣ ንመሓዛይ ስለ ዝበልኪ ኢለካ። ተዋዛኢ ኢኻ ዝዓርከይ፣ ሮቤል እየ ዝበሃል። ኦ፣ ንዓይ ክሕሸኒ እንታይ ኢላ፣ ኣነ ኸዓ ሚካኤል እበሃል። ዝከኣልን ዘይከኣልን ክኢሉ ዝኸይድ። ኮፍ በሉ፣ ንዓ ኮፍ በሉ። ኖ፣ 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 ደሓን ክኸይድ እምበር። ደሓን። ኣይትዕልል። ዋ፣ እንታይ ኣብ ገዛ ኮፍ በል ኢለ ክንደይ ንኸዳ። ወረ ትኽኢሎ ጎቦ ክኸውን እየ ዝዓርከይ። ዝተዛራባይ። ቡን ቀርሓልካ ዶ ሚኬ? ኣብዚ ድያ ፈሊሓ? ገሪሙኒ እኮ እዩ። ወይስ ካብ ደገ እያ ተኣዚዛ መፅያ? እዚኣ ሕጂ ትሕተ ድያ ኮይና? እንዳረኣኻዮ ተቐራሪቡ። ዋ። ንዓ በጃኻ ሓንቲ ስእሊ ዶ ትወስደና? ምኽንያቱ ዘይክትድገም ትኽእል እያ እዛ ዕድል እዚኣ። ቡን ፈሊሑ ስለ እንታይ ኮንካ ኢኻ ማዕረ ክንድዚ ተጋንኖ ዘለኻ? እቲ ቡን ፈሊሑ ይፈልጥ ድዩ ገዛ? ኖ፣ ኖ፣ ማትሲ፣ ሚኬ ጨጎራ ኣላቶ። ካልኣይ ከዓ ከባድ ከባድ ጋስትራይት ኣላቶ። ብኸምኡ ከ ዘይፍልሕ ኣነ። መዓስ? ክፍልሕ ጸሊአ ዘይኮነ። መዓስ ዳ ጀሚርካ ንጓለይ? እሞ ሕጂ ከ ደሓን ድየ? ሕጂ ደኣ ኣምላኽ ይመስገን ደሓን ኢኻ። ቀድሓልካ ዶ? ቅድሕለይ። በሃይ በላኻ ጨጎራኻ ምሽ ዶ መሓዛ ሽኮር? ክፍትና። ይብላካ እንደ መሓዛ ኢኻ ትብለኒ ዘለኻ። ቦይ፣ እሳይ ናትካ መሓዛ ኢለካ እየ። ብኸምኡ ከ ኢለ ሚድያ ይቕሬታ። ቅድሕለይ፣ ቅድሕለይ። እውይ ሚኪ፣ ዕድል ዘይብልካ። ሽኮር እንዲና ወዲና ደኣ። ኣንተ ከዓ ረብዒ ቡን ነይረንሲ ኩለን ገይረየን። ቀጣን እያ ዘላ እዛ ቡን፣ ቀጣን። እቲ ሽኮር ከ ትፍትለለ ሽኮር ከ? ስራን ጋሻ በኾንና። ደሓር ከዓ ሰብኣየ ሽኮር እንዲኻ፣ ናይ ውሽጥኻ ሽኮር ኣለካ። ብዘይ ሽኮር ቀድሓልካ እሞ ስቕ ኢልካ ስተያ። ጸገም የብሉን፣ ሓራይ ቀድሐለይ ደሓን፣ ክፍትና ኸዓ ደሓን፣ ቀድሐለይ እሞ። ሽኮር ደኣ፣ ሽኮር እያ እንደም ብዝሒ እንኳን ኣትሒዝክኒ ቀድሐልካ? ደኣ። ቀድሐለይ እሞ ደሓን፣ ብድሕሪኡ ኸዓ ምስ ሰተኹዋ ኣብዛ ደገ ደልየኪ ኣለኹ። ደሓን ሓንሳእ ንዘራረብ እዚኣ፣ ደኣ እሞ ተኸሰት የላ። ጸብሒ ድዩ ጉንደይ? ኣሕዋት ትቕጽል እያ እዛ ፊልም ንረኣያ ኣብዚ። ስምዓኒ እንዶ። እንታይ ኾንኪ? ኣንታ ስምዓኒ። ኣትሰምዓኪ ኣለኹ። እንታይ እያ እዛ ጓል? ቤስተይ። እንታይ ቤስተይ? ቤስት ፍሬንደይ። ዋ። ሚኪ፣ ንስኻ እኮ በዓል ሓዳር ኢኻ። እንታይ ማለት እዩ ቤስተይ? ምሽ፣ ሕጂ ዶ ተረዲእኪ? ኣቑባት ዓዲ ሃገር ትመልእዮም ከለኺ ገዛ። እንታይ ደለኪ ኣነ? ንስኺሲ ቤቢ ካም ዳውን፣ መሓዛይ ካም ዳውን፣ ሰብኣየይ ዳውን ዳውን፣ ዳውን ዳውን ትብለኒ። ከምቲ ናትኪ ተላሚደ። ቀፍ እንደ በጃኻ ኢለካ። ኣይትድረፈለይ፣ ግደፈኒ። ኣነ ቁም ነገር እየ ዝዛረበካ ዘለኹ። ምዃን ዲካ ክትፈኩስ እያ። በስመ ኣብ ወወልድ ወመንፈስ ቅዱስ። ኣብ ገዛእ ገዛይ መጺኣስ ንዓይ ትልእኸኒ? ኣቲ ርኢኻ ኢኻ። ሚኪ ንዓይ እኮ ኢልኣኻትኒ፣ ንዓይ ኢልኣኻትኒ። ትልእኸኪ እወ፣ ሓልየት ከም ርኢኺ ዶ? ሓልየት፣ ኣቲ፣ ውይ፣ መሓዛ ሽኮር፣ ከምዚ ግበረሉ፣ ከምዚ ግበረሉ፣ ኣይለኣኽኒ ሰብኣይ ገለ። ኣቲ ከምዚ ዓይነት ትእዛዝ ኣበይ ይርከብ? ውይ፣ መሓዛ ሽኮር። ሰበይቲ ሽኮር ዶ ደኣ ከይትብል? ሰበይቲ ሽኮር እያ፣ መሓዛ ሽኮር። ሽኮር እያ፣ ኩሕኒ መቕርብ ተሪፍክስ። ብዝኾነ ሕጂ ተባሃልክዮ ግበር ሓራይ። መሓዛ ሽኮር ግን ርኢኻ፣ ተማኸ፣ ቁሩብ ምኽሪ ካብኡ ስምዒ። ካብቲ ዝበለትክሲ ቁሩብ ከም ሰብኣይኪ መጠን ተኸናኸኒ ከምቲ ናታ። ሓቂ በል። እስኻ እሞ መጀመርታ ካብ ኣቦታትካ ኹን፣ ሽዑ ኣነ ኸኣ ከም ኣዴታተይ ክኾነልካ እየ። ገያጽ፣ ከምኡ ደኣ ትኽእል እንዲኺ። ኪድ ጥራይ ተላእኽክዮ ግበሪ፣ ኪዲ ኣምጽኢ። ኣነ ኸኣ ከይትሻቐለኒ ሜሪ። ውይ፣ ብጣዕሚ እንዲኻ ባኻ ትሻቐል። ማራ ኢኻ ትሻቐለልካ። ብጣዕሚ እያ ትሻቐል፣ ኣይ፣ ኪዲ ጥራይ። ሚኪ፣ ምሽ? ሓሪቐኪ፣ ተሓጒሰ። እሺ፣ ኣሕዋት፣ እዛ ፊልም ከም ዝረኣናያ እያ። ማለት ትምህርቲ እያ እዚኣ። ንሰብኣይ ሰበይቲ ኮንኩም ሓደ ግዜ ወይ ድማ ፍቑራት ኮንኩም ሲ፣ እታ ጓል ቤስት ፍሬንድ ዶ፣ መሓዛይ ዶ ገለ መለ። እቲ ወዲ እውን እዚኣ ቤስት ፍሬንድ እያ፣ ዓርከይ እያ፣ መሓፍተይ። እንድዒ እዚኣ ትኽክል ትመስለና። ስለዚ እንድሕር ሓደ ግዜ ሓደ ነገር ተጀሚርኩም፣ እቲ ሲ ኣድላይ ኣይኮነን። ስኡልኻ ርሕቕ ዝበለ ዕርክነት ጽቡቕ እዩ። እቲ ዕሪኻ ተኣሽሙ ምዃን ግን እዚኣ። ብህይወተይ ዝፈትዎም እዋ። ደረፍቲ። እሺ። ኣነ ብስሩ ይቕየ እየ እሞ ካብ ዝፈትዎም ደረፍቲ እዋ። ተጋሩ። በይዛኻ፣ በይዛኻ። ተሰኪፋትኒ ፊት ከይብላ። እዋ። ካብ ዝፈትዎም ደረፍቲ እሺ። ሓደ ንስኻ ባዕልኻ። ባ። ቀዳማይ ማለት እዩ፣ ንስኻ ባዕልኻ። በእውነት? ካልኣይ እሺ። ንስኺ። ኣዎ። ሳልሳይ እስኻ፣ እስኻ። መን ይመስለኩም? እስኪ ገምቱ። እስኻ ባዕልኻ። ዝሓወይ፣ እቲ ሳልሳይ እስኻ ኢኻ። እስኻ ኢኻ። ማለት ደርፈይ ኣበይ ሰሚዕካ ናተይ? ኧረ በስመ ኣብ። ብምቕጻል ዝሓወይ፣ ሎማዓንቲ ተስተኻኺልካ። ማለት ብቐዳማይ ኣብ ቅድሜና ፊጥ ኢልካ ክፉእ እንዲኻ ሪኢኻና ነይርካ። ሎማዓንቲ ግን እስተውሳይዶና ኣለኳት ኣብ ጠፈር ክሰርሕ እየ። ስዑድ ዓረብ ኣብ ጠፈር ስታድየም ክሰርሑ ይሸባሸቡ ኣለዉ። እዚ ን2034 ፊፋ ወርልድ ካፕ ዋጋ 1 ቢልዮን US ዶላር ዝግመት ባጀት ወፂዎ ከም ዘሎን በስመ ኣብ። እዚ ን2034 ፊፋ ወርልድ ካፕ ዋንጫ ዓለም ኣብኡ ንክካየድ ዝዳሎ ዘሎ ስታድየም እዩ። 46,000 ሰባት ክሕዝ ዝኽእል 46,000 ወንበር ማለት እዩ። ብከምዚ ተዳልዩ፣ ዲዛይን ኮይኑ ይርከብ። ስዑድ ዓረብ 2034 ዋንጫ ዓለም እንተዘይተሳቲፋ ከ ደኣ እዚ ኩሉ ባጀት ከምዚ ዓይነት ኣውፅያ? የዛርበኩም እየ ዘለኹ። ዋንጫ ዓለም ዘእንገደት ሃገር ግድን እያ ትሳተፍ፣ ኳሊፋይ ትኸውን። ክንደይ ኢና ዘለና? 2025። 2025 ንብሕጂ 9 ዓመት እዩ፣ ፕላን ድኸውን ዘሎ፣ ዲዛይን ድኸውን ዘሎ። ኣይ ሆፕ ኤርትራ ዋንጫ ዓለም እንድሕሪ ኤንጊዳሲ ንሕና ኳሊፋይ ኢና ንኸውን፣ ብሕጊ ፊፋ ንጻወት ማለት እዩ። ኣሕዋት ትሪኡ ኣለኹም፣ እዚ ህንጻ እተሓሰበ ሲ ድሕሪ 9 ዓመት እንዲ ክስራሕ፣ ካብኡ ግን ዋላ ተተሰሪሑ ኣጋጣሚ ዋላ እኳ ተኸይደ ኣነ እዮም ደይኹን ናብዛ ላዕሊ ኣነ ድዩ ሓዝዋ እዛ ቃል እዩ። ምክንያቱ ንዛፎ ቃሚነስ ኣብ ላዕሊ ስታድየም ኩዕሾ ክሪ ብቻ ዝኾነ ኮይኑ ኣሕዋት እንድሕሪ 9 ዓመት እንዲ እዚ ፕላን። ስለዚ 9 ዓመት ብህይወት ጸኒሕና ክንሪኦ ይግበረና። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ጃኻ ኣብ ናርወይ እየ ዝነብር ኣነ። ኣብ ናርወይ ኣብ ንእሽተይ ሃገር 12,000 ሒዛ ትነብር ሰባት ማለት እዩ እየ ዘለኹ። በጃኻ ኣዶናይ፣ ኣዶናይ ብጣዕሚ ዝፈትወካ፣ ብጣዕሚ ዘፍቅረካ፣ ፕሊዝ፣ ፕሊዝ ክረኽበካ ይደሊ ኣለኹ ኣዶናይ። ኣዶናይ በጃኻ፣ በጃኻ ኣብ ህይወተይ ፍቕሪ ኣይፈልጥን እየ፣ ኣብ ህይወተይ ፍቕሪ ርእየ ኣይፈልጥን እየ። ፍቕሪ እንታይ ኣይፈልጥን እየ። ኣዶናይ በጃኻ ክረኽበካ ደልየ ኣለኹ። ፕሊዝ፣ ፕሊዝ ኣብፅሑለይ። ሪከርድ ግበርዎ ዋላ። ኣዶናይ ክረኽበካ ይደሊ እየ። ኣብ ኖርወይ ኣለኹ ኣነ፣ ኣብ ኖርወይ። ሓንቲ ኣዶ ኣደ ክልተ ቆልዑት እየ ማለት እዩ። ክረኽበካ ይደሊ ኣለኹ ኣዶናይ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ ማለት ሓፍትና ናበኸየት ኣዶናይ ኣራኽቡኒ ትብል ኣላ። ኣነ እዚኣ ምንም ሓሳብ የብለይን። እንታይ ዓይነት ሓሳብ ኣለኩም ኣሕዋት? እስቲ ኣረድኡኒ ኣብ ኮመንት ኣቲኹም። ትኽክል ድዩ እዚ ነገር እዚ ወይስ ከመይ እዩ? እስቲ። ሻዕብያ ከዓ ኣነ ዋላ ሕዚ እውን እየ ኮነ ፍዕቲ ሕዚ እውን ብጣዕሚ እዮም ዘፍርሑኒ። ሰራዊት ሻዕብያ ብጣዕሚ እዮም ዘፍርሑኒ። በቃ ስልክና ባእኸ ቀጥቀጥ ኢለ ፀበል መፂና እያ ኣርጋው እናተገጨ ነይርና ብሕትና ዝከደ ነይሩ። ኣይ ማዕዶ ኩሉ ፈሪሑ እንዲ ንዓይ ብላ። ልዘረባ ኣነ ይፈርሕ፣ ኣይ፣ ንማንም ኣይንፈርሕ። እቲ ሓቂ ሓቂ ንበል። TPLF ክዕርዮ ዝግብኦ ይዕሪ። ሓንሽሹልና ቃልሲ ናይ ህዝቢ ትግራይ ብግልፂ። ውዕሊ ፕሪቶርያ ማዕረ ኣቻ እናሃለየ ናብ ግሊ ሕሊፍ ይውላ። ፌዴሬሽን ምክር ቤት፣ ህዝቢ ተወካይ ምክር ቤት፣ ግዝኣታዊ ሓድነት የተመለሰ፣ ብቲ ሕገ መንግስቲ ተይመፀ፣ ዋይ ምርጫ ቦርድ ትግራይ። እንታይ ሓቂ፣ ልምንታይ ናቲ ሓቂ ሓቂ ትዛረብ? ስለዚ ሕዚ እውን ውዳበና ሓዚልና ከመይ ጌርና ንዕርዮ ልብል እቲ ቃልሲ ተካይድና እዩ ዝሕሸ። ጀጅ እናገበርና ላብ ለይኮነ ይንእተ። እታ ካልኣይቲ እታ ዋና ይቅርታ ላብ ለይኮነ ስለ ዝኣተኹ ብትኽክል እውን ሓቅን ሓቅን ኢልና ሕዚ እውን ኩሉ ትግራዋይ ዘተ መፅዩ ጉዳይ ትግራይ ይምከር። እታ ዋና ኣጀንዳና እንታይ ኢና ዘለና? ሓደ ክልተ ኢልና ዋዕላታት ንጅምር ኣለና፣ መፍትሒ ነምፅእ ኣለና። ኣብ ኩሉ ዓለም ዘሎ ትግራዋይ ብፖለቲካ ኣፈላላይ ዘለዎ፣ ብኣይዲዮሎጂ ኣፈላላይ ዘለዎ መፅዩ ጉዳይ ትግራይ ይምከር። ልዚ ኣጀንዳ እዚ ከዓ ፓብሊክ ዲፕሎማሲ ሴት ይገብር ኣሎ። መድረክ ክኸፍት ልኩሉ ትግራዋይ ፃውዒት ነቕርብ ኣለና። ልሐሸ ልትግራይ መዋፅኦ ዝብል ሓሳብ ኣለኒ ዝብል መፅዩ ምስ ህዝቢ ትግራይ ይመጉት። ልTPLF ይኹን ኣብዚ ዘለዋ ናይ ፖለቲካ ፓርትታት ኩለን ልሐሸ ሓሳብ ኣለኒ ዝብል ኣብ ቅድሚአን መፅዩ ኣገቢ ኢሉ ይመጉተን። ብመን? ብህዝቢ ትግራይ ትግራይ። የሻቢያ ጦር አፋር ገባ። የጠቅላይ ሚኒስትሩ የቅርብ ሰው የሚመሩት ድርጅት ሻቢያ በህወሓት ጋባዥነት አፋር መግባቱን ይፋ አድርገዋል። ሻቢያና ህወሓት በጋራ ጦርነት ማወጃቸውን በገለጹበት መግለጫ ታዲያ የአጥፍቶ ጠፊ እርምጃ ሲሉ ገልጸውታል። ትሰሙታላችሁ። እስቲ ኣሕዋት ኣብ ሳይድና ኣሎ ኣወል ንተጋሩ ኣኪቡ ይቕረ ይብል። እንድሕር ተጎዲእኹም ኮንኩም ውሽጥኹም ይቕረ በሉና። ሕራይ፣ ኣጸጋጊዕኹሞ ኔርኩም ከይትኾኑ፣ ክስቶ እዩ ከምዚ ገይሩና ኢልኩም ኔርኩም ከይትኾኑ ሕጸቡ። ኩነታት እዩ ከምኡ ገይሩና፣ ክስቶ ኣይኮነን። ከምቲ ዝበልናዮ ሕማቕ እዋን እዩ ማለት እዩ። ስለዚ ናብቲ ዝነበርኩሞ ሕብረተሰብ ስለ ትምለሱ፣ ናብቲ ሕብረተሰብኩም ክትምለሱ ከለኹም፣ ነቲ ሕብረተሰብኩም ከመይ ጌርኩም ትቕይርዎ? ሕራይ፣ ኣሲሮሞም፣ ፈቲሖሞም፣ ቀቲሎሞም፣ ጨውዮሞም፣ ገለመለ ዝብል ኣሎ። እሰን ዝኾና መሻርፉ ነዚ ዜና ዝቐይርዎ። ሕራይ፣ ነዚ ትረኻ እዚ ንቐይሮ ኩልና። ኣነ እኮ ጻርፍ ነይረ፣ ቋይቑ ነይረ፣ ግን ንውድብ እዩ። ሕራይ፣ ምስ ውድብ ኢና ንባስ ነይርና ነው። እቲ ውድባት ከዓ ጉዳያት ወዲ ነንሃገርና ተቓሊስና ተዓጽዩ። ሕጂ ኸ ነንህዝብና እንታይ ንገብር እዩ እቲ ሕቶ መጺኡ። ነንህዝብና ነናብ ገዝኡ ሰላም ንውሰደሉ ንኽእል ስለ ዝኾንና፣ ንኽእልን ፈረቓን ስለ ዝኾንና፣ ኣብዚ ብዙሕ ዓይነት ዓቕሚ ሰብ ኣሎ። ፍጹም ተኣምራት ክሰርሕ ዝኽእል ዓቕሚ ከም ዘሎ ኣነ ርግጸኛ እየ። ምኽንያቱ ንሕና ኢና ናይ ለውጢ ሓይልታት። ስለዚ እቲ ተኣምራት ክንሰርሖ ኣለና። ሕጂ ነፍሲ ወከፍ ስድራ ቤት ፍቕሪ ንምልኣዮ። ሕራይ፣ ካብኡ እዩ ሽዑ ንደገ እንዳወፀ ዝኸይድ። እታ ገዛ ምስ ተዓረየት እያ እታ ከተማ ትዕረ። እታ ከተማ ምስ ተዓረየት እያ እታ ሃገር ትዕረ። እታ ሃገር ምስ ተዓረየት እያ እታ ኣህጉር ትዕረ። እታ ኣህጉር ምስ ተዓረየት እያ እታ ዓለም ትዕረ። ተመላላኣይ ኩሉ ተበላላጻይ ኣይኮነን። ንሕና ህዝቢ ክንዓርቕ ኢና ኢልና መደብ ክንሕንጽጽ እንከለና መጀመርታ ዝገበርናዮ እቲ ንሕና ክንገብሮ ንኽእል እዩ። ኣብ ስራሕ መንግስቲ ከይኣተና፣ ኣብ ፖለቲካ መንግስቲ ከይኣተና፣ ኣብ ኣጀንዳ መንግስቲ ከይኣተና፣ ራይ እቲ ክንገብሮ ንኽእል፣ ንመንን ንመንን ከነራኽብ ንኽእል። ብዙሕ በደላት ኣሎ ክንቆጽሮ ንኽእል። ከምዚ ገይሮምና፣ ከምዚ ገይራትና፣ እሱ ናትና ደረጃ እውን ኣይኮነን። ንኽእሎ ነገር ግን ኣሎ። ንዝምልከቶ ኣካል ከይድካ እዚኦም ኣሕዋትና እዮም፣ ዋላ ክንወሓሶም፣ ዋላ ዋሕስ ክንደልየሎም፣ እዚ ቦታ እዚ ከምዚ እዩ፣ ንሰላም ክንሰርሐሉ ንኽእል ኢና፣ እዞም ህዝቢ ከነራኽቦም፣ ንሕና ንሕተተሉ፣ ከምዚ እንተገበርና ሓይሽ፣ ኣብዚኣ ዕዳጋ እንተገበርና ሓይሽ፣ እቲ ህዝቢ ክራኸብ፣ ንሕና ንሕተተላ እንዳበልካ፣ ሕራይ መስመራት ናይ ዶባት ናይ ኮንትሮባንዳን ናይ ሽግርን ናይ ኲናትን ገይሮሞ ጸኒሖም እዮም። ርኢኹሞ ኢኹም፣ ፌደራል መንግስቲ ክልቲኡ ህዝብታት ብረቱ ዐሚሩ ኮፍ ኢሉ እንከሎ ካብ ማእከል እዩ ወፂኡ ኸይዱ። ንምንታይ ይመስለኩም? ክርቢት እዩ ሓሲብዎ ነይሩ፣ እሳ ክትሽርጠጥ እሞ ብኣ ጌራ ክትቅጽል። ነታ ሃጓፍ፣ ነታ ኸፋት፣ ነታ ገዲፍዋ ዝኸደ ንዓ ኢና ብሰላም መሊእናያ። መርገጺ ባይታ ኢና ከሊእናዮ። በርሳ ንኹናት ኢሉ እዩ ገዲፍዋ ነይሩ። ክልቲኡ ሰራዊት ሓዊ ሓዊ እዩ ድጨኑ፣ ክልቲኡ ሰራዊት መንእሰይ እዩ፣ ክልቲኡ ሰራዊት ብረት ሒዙ ኣሎ። ንዓ ግደፍ ድብሎ እንድሕር ደየለ ኮይኑ እንታይ ይኸውን ማለት እዩ? እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።